ኣምላክ ከም ሳህልኻ መሓረኒ። ከምቲ ሓቢርካ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኾንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ። እንሆ ከኣ ብሓጢኣት ጠነሰትኒ። እንሆ ንሓቂ ኣብ ውሽጢ ኢኻ እትደልዮ። ኣብ ሕብኡ እውን ጥበብ መሃረኒ። ምእንቲ ክጸርስ ብስምዕዛ ኣጽርየኒ። ካብ በረድ ክጽዕዱ ሕጸበኒ። እተን ዝቐጥቀጣ እየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጐይታየ፣ ኣፈይ ምስጋናኻ ክነግርሲ፣ ከናፍረይ ክፈት። መስዋእቲ ባህ የብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትበጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቅጥቅጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ንዘለኣለም ኣለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ዕድመ ደቂ ሰብ ትቑጸር። ቅድሚ ነፍሲ ወከፍ ሰዓት ወከፍ ጸሎት ሰዓታት ናይ ዘወትር ጸሎት፣ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጎይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻ፣ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ ኩለቶም ወጋሕታ ዝጽበዩ፣ እወ፣ እቶም ኩሎም ሓለፋ ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎ ነገርን ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። 131። Lord, remember David. Lord, remember David and all his meekness, how he swore to the Lord and vowed to the God of Jacob, saying, I will not go into the dwelling of my house, or go up to the bed of my couch. I will not give sleep to my eyes, nor slumber to my eyelids, nor rest to my temples, until I find a place for the Lord, and a dwelling place for the God of Jacob. Behold, we heard of it at Ephrath. We found it in the fields of the wood. Let us enter into his dwelling and worship at the place where his feet stood. Arise, O Lord, into your rest, you and the ark of your holy place. Your priests shall clothe themselves with righteousness, and your righteous shall exult. For the sake of your servant David, do not turn away your face from your anointed. The Lord has sworn in truth to David, and he will not turn from it. If the fruit of your loins, I will set upon your throne. If your children keep my covenant and my testimony which I will teach them, their children also will sit upon your throne forever. For the Lord, you have selected Zion, he has chosen her a dwelling for himself. This is my resting place forever. Here I will dwell, for I have desired it. In blessing I shall bless your hand. Her poor I shall satisfy with bread, her priest I shall clothe with salvation, and her saints with rejoicing shall rejoice. There I shall raise a horn to David. I have prepared a lamp for my anointed, his enemies I shall clothe with shame, and my holy shall flourish upon him. ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። መዝሙር 133። እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሲ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር ትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። 136። Psalm 136. By the river of Babylon. By the river of Babylon, there we sat and wept when we remembered Zion. We hung our harps on the willows in the midst of it, for there those who had taken us captive asked of us the words of a song, and those who had carried us away asked a hymn, saying, "Sing us one of the songs of Zion." How will we sing the Lord's song in a strange land? If I forget you, O Jerusalem, I shall forget my right hand. My tongue shall cling to my throat if I didn't remember you, if I didn't prefer Jerusalem as the head of my joy. Remember, O Lord, the children of Edom in the day of Jerusalem, who said, "Tear it down, tear it down, even to its foundation." Rich daughter of Babylon, blessed is he who will reward you with the reward you have given us. Blessed is he who will seize and bury your infants by the rope. Hallelujah. ኣሜን። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽትኻ ምስጋናኻ እዝምር። ንቓልካ ሓለፋ ኩሉ ኣሰንካ ዓቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ እየ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ፣ ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ፣ ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ። ይዝለፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንትኻ ናባኻ እየን። ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድዮም ይውደቑ። ሃሌሉያ። ኣሜን። ሃሌሉያ። 141። Psalm 141. With my voice to the Lord. With my voice to the Lord I cried, with my voice to the Lord I made supplication. I will pour out before him my supplication. My affliction I will pour out before him. When my spirit was fainting within me, and ye know my path. In the way in which I was walking, they hid a snare for me. I looked on my right hand and beheld, for there was no one who noticed me. Refuge failed me. There was no one who cared for my soul. I cried unto you, O Lord, and said, You are my hope, my portion in the land of the living. Attend to my supplication, for I am brought very low. Deliver me from those who persecute me, for they are stronger than me. Bring my soul out of prison, that I may give thanks to your name. O Lord, the righteous wait for me until you reward me. ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቆናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሔር ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቁዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም። እግዚኣብሔር ነዒንቲ ዕዉራት ይኸፍተን። እግዚኣብሔር ንዝደነኑ የቕንዖም። እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቁቦም። እግዚኣብሔር ንዘኽታምን መበላትን ይኣልዮምን፣ መገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን፣ ኣምላክኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ከኣ ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም እውን በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም፣ ንእግዚኣብሔር ኣመስግኒ፣ ዎ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣሳሓይታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። 147. Psalm 147. Praise the Lord, O Jerusalem. Praise the Lord, O Jerusalem. Praise your God, O Zion. For he will strengthen the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends his word to the earth. His words run swiftly. He gives snow like wool. He scatters the mist like ashes. He casts out his ice like morsel. Who will be able to stand before his frost? He will stand out his word and melt them. His wind will blow, and the waters shall flow. He declares his word to Jacob, his ordinance and judgment to Israel. He has not done so with every nation, and he has not revealed to them his judgment. Hallelujah. ኣሜን። ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ኣመስገነ፣ "ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። ኣሜን። ሊታኒቱ፣ ሊታኒቱ። If life were everlasting, and this world ever existing, you will have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you are lying on the bed of sin? Neglected in disciplining the flesh. O Christ our God, before your awesome seat of judgment I'm terrified, and before your council of judgment I submit, and for the light of your divine radiance I tremble. I, wretched and defiled, who lies on my bed, neglected my life, but I take example of the publican, beating my chest and saying, "O God, forgive me and have mercy on me, a sinner." ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነቲ ሓመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቃሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ብእዋኑ መግቢ ትህቦም። ወኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትጸገኒ። ኦ ጎይታ፣ ንዓኻ በዲለየ እሞ መሓረንን ነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኣብ ቅድሚ ኩሉ ዝነበርካን ንዘለኣለም ትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋና ውዳሴን ይግባእ፣ ለምን ኩልሳን ንዘለኣለመ ዓለም ኣሜን። ኦ ልዑል ጎይታ፣ ብስምካ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ራስጊያ። ያ፣ ወሉ። ብሓደ ዲና ንብል? ብሓንሳብ ንብል። ሓቢርና። ውዳሴ ስሉስ ቅዱስ፣ ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንህያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ኸኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኹም ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትኪ ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣምነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። Introduction to the Creed. Introduction to the Creed. We exalt you, the Mother of true light. We glorify you, O Saint, the Theotokos, for you have brought forth unto us the Savior of the whole world. He came and saved our souls. Glory be to you, our Master, our King, Christ, the pride of the apostles, the crown of the martyrs, the joy of the righteous, the firmness of the church, the forgiveness of sins. We proclaim the Holy Trinity in one Godhead. We worship Him. We glorify Him. Lord, have mercy. Lord, have mercy. Lord, bless us. Amen. ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ዝፈጠረ ብሓደ ኣምላኽ ንኣምን። እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ዝኾነ ወዲ ኣብ ዋህድ እውን ንኣምን። ካብ ብርሃን ተረኽበ ብርሃን፣ ካብ ሓቀኛ ኣምላኽ ተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ተፈጥረ። ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም እተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ። ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ብቅዱሳት መጻሕፍት ከም ዝተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ኣብ ህያዋንን ሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ክንሰግደሉን ከነመስግኖን ብነቢያት ተነግረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጐይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ችርያላይሶን፣ ችርያላይሶን፣ ችርያላይሶን። ችርያላይሶን፣ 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 ችርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይ ምድርን ብኽብርኻን ብልግስኻን ምልኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና፣ ኦ ጐይታ ሰራዊት ኣምላኽ ሓያላት፣ ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልናን ይቕረታን ምሕረትን ግበረልና። እቲ ብድልየትና ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮን ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ስመ ቅዱስ ስምካ ኢልካ ኦ ጐይታ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኣሜን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ኣሜን። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእ፣ ሕጅን ንዘለኣለም ኣለም ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና ስመር፣ ሕማምና እውን ፈውስ፣ ሓጢኣትና ሓደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣሜን። ናይ ዓርቢ ሊጦን። ኦ ጐይታ፣ ናይ ነፍሲ ወከፍ ልማኖ ዘክር። ኦ ጐይታ፣ ነፍሲ ወከፍ ካብ ከርሲ ኣዲኡ ጀሚርካ ዘክር። ኦ ጐይታ፣ ነቶም ብቕንእቲ ሃይማኖት ዝነብሩ ኣህዛብ ዘክር። ኣንስቶም ሓሉ፣ ነጕባዞም ኣቕንዕ፣ ንኣረገውቲ ኣጽንዕ፣ ተጨነቑ ባልህ፣ ተበተኑ ኣክብ፣ ነቶም ዝገሹ ምስኦም ኪድ፣ ነቶም ዝጭነቑ ድማ ኣድሕኖም፣ ነቶም ኣብ ጽልእን ኣብ መሪር ኣገዛዝኣን ዝነብሩ እውን ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ኣኃዜ ዓለም እግዚኣብሔር ኣምላክነ። ጸልዩ ንበል ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ ጐይታናን ኣምላኽናን፣ ንመበለት ረዳኢ፣ ንዘኽታማት ተድሕን፣ ንሕሙማት ሓኪም ኢኻ፣ ነቶም ዝገሹ ድማ ወደብን ርድኣትን ኢኻ። ንስኻ ናይ ነፍሲ ወከፍ ልማኖኡን ናብርኡን ጸገም ገዝኡን መርሚርካ ትፈልጥ ኢኻ እሞ፣ ኦ ጐይታ፣ ነዛ ሃገር እዚኣን ነተን ንኣኻ ብእማን ዝንብለን ካልኦት ኣህጉራትን ዓድታትን ኣድሕን። ንቅዱሳን ካብ ዕግርግርን ካብ ጥሜትን ካብ ወራሪ ካልእ ህዝብን ኣድሕን። ኣሜን። ፍቕሪ ዘለዎ ብርሃን ሃበና፣ ካብ ቤተ ክርስቲያንካ ድማ ጥርጥር ኣርሕቕ። ምስቶም ናይ ምስጋናኻ ደቂ ብርሃን ዝኾኑ ጸንብረና። ንኣብን ንወልድን ንመንፈስ ቅዱስን ብሓደ ልብን ብሓደ ኣፍን ከነመስግን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጭርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቈጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኣንሰሰብከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያጥ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአፍሐስከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስጥ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእሎ ንኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ ለትነብሩ ተንሥኡ ወለታረምሙ አውሥኡ። ማርያምሃ በቃለ ስብሐት ጸውዖሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ለቅድስት ድንግል መርዓተ አብ ወእመ በግዑ። ብሩክት አንቲ ማርያም። ብሩክት አንቲ ማርያም። ሠናይት አንቲ ማርያም። ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ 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 ዘአመ ትቤ በጽራሕከ ተማኅፀነ ምህላነ ስማዕ ኣምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። መሐረነ ሃሌሉያ። ተሰኣለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳህልከ። መሃረነ ኣብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳህልከ። መሃረነ ኣብ። ሃሌሉያ። ተሰኣለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳህልከ። ለከ ንፌኑ ስብሐተ ወለከ ናዐርግ። መሃረነ መሃሪ ኃጢአተነ አስተስሪ። ወአድኅነነ። ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሳሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሳህልከ ላዕሌነ። እስመ መሃቤ ውእቱ ሳህል። ሃሌሉያ፣ መሃረና ኣብ መሃሪ። ወተሳሃለነ። ኣብ ሳህልከ መሃሪ። ኢታጥፍአነ ተዘኪረከ ዘትካት። በምህረት። እስመ መሃሪ አንተ። ወብዙኅ ሳህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ ከሃሊ። ከሃሊ ዘውስተ አደኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሳህሎ። እስመ አብ የአክል ለዘሰአሎ። ሃሌሉ ስብሐት ሎቱ ይደሉ። ሃሌሉያ። ኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማሐፅን ነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። ኣማሕፅን ነፍስየ። በእግዚእየ ወኣምላኪየ። ኣማሕፅን ነፍስየ። እምኩሉ ምግባረ እኩይ ኣድኅና ለነፍስ። ኣበ ኣምላከ ምሕረት። ኣማሕፅን ነፍስየ። ኣበ ንጉሠ ስብሐት። ኣማሕፅን ነፍስየ። በእግዚእየ ወኣምላኪየ። ኣማሕፅን ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ኣበ ኣምላከ ምሕረት። ኣማሕፅን ነፍስየ። ኣበ ንጉሠ ስብሐት። ኣማሕፅን ነፍስየ። በእግዚእየ ወኣምላኪየ። ኣማሕፅን ነፍስየ። እምኩሉ ምግባረ እኩይ ኣድኅና ለነፍስየ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። ኣምላከ ነዳያን ረዳእየ ምንዱባን። ንሕነ ኀቤከ ዘይክል ኩሎ ወአልቦ ዘይሰአኖ። ኣምላከ ነዳያን ናዛዜ ሕዙናን። ንሕነ ኀቤከ ተማሕፀነ። ዘይክል ኩሎ ወአልቦ ዘይሰአኖ። ኣምላከ ነዳያን ወተስፋ ቅቡጻን። ንሕነ ኀቤከ ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። ወሚጥ ማተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድሮ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅቱ ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም። ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግል ናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ንጉሥ ስብከቶሙ ለሐዋርያት እሞሙ ለሰማዕት ጩኸቶሙ ለመላእክት። ላቱ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ናይ ሰርክሊጦን። ኦ ኣብ ኪሩቤል ትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማኅደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ነስተውዕል፣ ሠናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ፣ ሎምን ኩሉ ሳዕን ንዘለዓለም ዓለም ኣሜን። ኣሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔነ ወእምነ ኩልክሙ እግዚኦ። መሐረነ። እግዚኦ። መሐረነ። መሐረነ። እግዚኦ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ በእንተ ዮሐንስ መሐረነ ክርስቶስ። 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 በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት መሃረነ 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 ክርስቶስ። እግዚኦ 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 መሃረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እምከ ስረይ ለነ እግዚኦ። አውርድ ምሕረትከ ላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ ዕቀቦ ለርእሰ ሊቀ ጳጳስና አቡነ አንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ለምኑኒ ክህበኩም፣ ጸውዑኒ ክሰምዓኩም፣ ኳሕኩሑኒ ክኸፍተኩም፣ ብስመይ ድማ ገለ እንተለመንኩም ክገብረልኩም እየ ኢልካና ኢኻ እሞ፣ ነዚ ቃል እዚ ተስፋ ጌርና፣ ኣምላኽናን መድሓኒናን ኢየሱስ ክርስቶስ ኣብ ቤትካ መጺና፣ ኣብ ተፈላለየ ቦታ ኮይንና ንልምነካ ኣለና እሞ ሃበና። ኣሜን። ንጽውዓካ ኣለና እሞ ስምዓና። ኣሜን። ንኹሕኩሓካ ኣለና እሞ ክፈተና። ኣሜን። ንደልየካ ኣለና እሞ እግዚኣብሔር ኣምላኽና ኣለኹ በለና። ኣሜን። ትሰምዕ ኣምላኽ ኢኻ እሞ ስምዓና። ትምልስ ኣምላኽ ኢኻ እሞ መልሰልና። መልስኻ መልሲ ምሕረት፣ መልስኻ መልሲ ሰላም፣ መልስኻ ድማ መልሲ ሓጢኣትና ምድምሳስ፣ መልስኻ ድማ መልሲ ፈውሲ ክኸውን ድማ እግዚኣብሔር ኣምላኽና ብእምነት ንጽበ ኣለና። ኣሜን። ሱባኤና ብሰላም ኣጀሚርካ ብሰላም ኣፈጽመና። ንሃዋርያት ሕቶኦም ከም ዝመላስካሎም ሕቶና ዝምልስ ጾምን ጸሎትን ሱባኤን ግበረልና። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ኣሜን። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ዘንግስ፣ መዓት ዘቑርር፣ ምሕረት ዘውርድ ሱባኤ ግበረልና። ኣሜን። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሃረነ። ኦ ስሉስ ቅዱስ መሃረነ። ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ጸልይልናን ለምንልናን። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ዝሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ድልዋነ ለሰሚዐ ወንጌል ቅዱስ። ኦ ጐይታ፣ ካባኻ እንደልዮ ክንረክብ ኣብ እንጽልየሉ ዘለና ግዜ ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞትን ዘቐደሙና ኣዕርፎም፣ ዝሓንቡ ቅልጡፍ ሓውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ዘለዓለም ዓለም ንዓኻ ነቕርብ ኣለና። ወድቀት እሳት ወኢርኢክዋ ለፀሐይ ወዘእንበለ ይትዐወቅ ሦክክሙ ህልው ኮነ ከመ ሕያዋን በመዓቱ ይውኅጠክሙ። ወድቀት እሳት ወኢርኢክዋ ለፀሐይ ዘእንበለ ይትዐወቅ ሦክክሙ ህልው ኮነ ከመ ሕያዋን በመዓቱ ይውኅጠክሙ። ወድቀት እሳት ፀሐይ ዘእንበለ ይትዐወቅ። ሦክክሙ ህልው ኮነ ከመ ሕያዋን በመዓቱ ይውኅጠክሙ። ወድቀት እሳት ወይርኢክዋ ለፀሐይ ዘእንበለ ይትዐወቅ። ሦክክሙ ህልው ኮነ ከመ ሕያዋን በመዓቱ ይውኅጠክሙ። ወድቀት እሳት ወይርኢክዋ ለፀሐይ ዘእንበለ ይትዐወቅ። ሦክክሙ ህልው ኮነ ከመ ሕያዋን በመዓቱ ይውኅጠክሙ። ሃሌሉያ። ቁሙ ወአሕጽኑ ወንጌለ ቅዱሰ ዜና አሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ዘዜነወ ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ምሓረና፣ ኩሉ ግዜ ድማ ይቕረ በለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ጸሎትና፣ ለመናና፣ ሱባኤና፣ ጾምና ኩሉ ድማ ተቐበለልና። ተቐቢልካ ድማ እግዚኣብሔር ኣምላኽና መወዳእታና ዘጸብቕ ግበረልና። እዚ ሕጂ ዝንበብ ቃል ድማ ቃልካ እዩ እሞ ንዓና ምዃኑ ፈሊጥና ኣብ ኣእምሮና ኣብ ልብና ጽሒፍና ድማ ብኡ ለይትን መዓልትን ከነስተንትን ወግሒ ጽባሕ ድማ ብኡ ክንመራሕ እስኻ ሓግዘና። በል ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ስጋኺ እውን ድንግል እዩ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአውፌነ አውፈይኩከ። መንግስቲ ኣምላኽ ቀሪባ ኣላ እሞ ኣሚንኩም ተነስሑ። ኣውሎጅየስ ጁልየስ ኦ ጎይታ፣ ካብ ወንጌል ማቴዎስ ወዲ መዝሙርን ሃዋርያን ዝንገር ቃል ባርኽ ንኽብረ መንግስቱ። ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 7 ካብ ፍቕዲ 13 ክሳብ 20። እታ ናብ ጥፍኣት እትወስድ ደገ ርሕብቲ፣ መገዳ እውን ገፋሕ እያ፣ እቶም ብኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ግና ጸባብ፣ መገዳ እውን ቀጣን እያ፣ እቶም ዝረኽብዋ ኸኣ ሒደት እዮም እሞ፣ በታ ጸባብ ደገ እተዉ። ካብ ነቢያት ሓሶት ተጠንቀቑ። ብውሽጦም ዝምንጥሉ ተዃሉ ክነሶምሲ፣ ክዳን ኣባጊዕ ተኸዲኖም እዮም ዝመጹኹም። ብፍሪኦም ከተለልይዎም ኢኹም። ካብ እሾኽ ዶ ወይኒ ይቕንጠብ? ካብ ተኾርባስ በለስ? ከምኡኸስ እቲ ጽቡቕ ኦም ጽቡቕ ፍረ ይፈሪ፣ እቲ ክፉእ ኦም ከኣ ክፉእ ፍረ ይፈሪ። ጽቡቕ ኦም ክፉእ ፍረ ክፈሪ፣ ወይስ ክፉእ ኦም ጽቡቕ ፍረ ክፈሪ ኣይኮነሉን እዩ። ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። እምበኣርከ ብፍሪኦም ከተለልይዎም ኢኹም። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣሜን። መጽሐፈ ኪዳን ዘነገሮሙ ለ12 ሐዋርያት እምቅድመ ዕርገቱ ውስተ ሰማይ እምድኅረ ትንሣኤ ሙታን በረከተ ጸጋሁ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ ተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት። ይኴንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። ይእኵትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይተፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ኣትያት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ። እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንክፉኣት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ኣብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸረተ ክርስቲያን ቁን መራሒ ህዝብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ዓለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢይእዜ ለዓለመ ዓለም። ኣሜን። ስብሐት ለአብ ለዘአንቅሐነ እምክቡድ ንዋም። ይደልዎሙ ለአብ ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ለመንፈስ ቅዱስ። ስብሐት ለመንፈስ ቅዱስ ለዘሐወጸነ ይደልዎ ማርያም። ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በኣማኑኤል ስሙ ብማርያም ወላዲት ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት ለይቲ፣ ሰዓት መዓልቲ ዝባረከልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ሰላም ከም ዘውዓልካ ሰላም ኣሕድረና። ክሳዕ ሕጂ ምሳና ዘለኻ ነመስግነካ። ተረፈ ህይወትና ድማ ኣይትፈለየና። ህይወት ብዘይ ብኣኻ ጥዑም ኣይኮነን እሞ፣ ኣብ ንኸዶ እናኸድካ፣ ኣብ ንውዕሎ እናውዓልካ፣ ኣብ ንሓድሮ እናሓደርካ መሪሕነትካ ኣይፈለየና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሕደገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? እግዚኣብሔር ይመስገን። ከመይ ኣምሲኹም? እግዚኣብሔር ይመስገን። ከመይ ቀኒኹም? እግዚኣብሔር ይመስገን። ኩልኹም ዝዓበኹም ወለዲ፣ ዝነኣስኩም ኣሕዋትን ኣሓትን፣ ኣብ ተፈላለየ ቦታ ኣብ ዘዘለኹሞ ኾንኩም፣ ነዚ ናይ ምሸት ጸሎትን ምህልላን ክትካፈሉ ዘምሰኹም፣ ከመይ ኣምሲኹም? ከመይ ቀኒኹም? ሰላም እግዚኣብሔር ኣምላኽና ንኹልኻትኩም ኣብ ዘዘለኹሞ ይብጻሕኹም። እግዚኣብሔር ኣምላኽና ነዛ ዕለት እዚኣ ስለ ዝሃበና፣ ነቲ ዝሃበና ድማ በቲ ዝገበረልና ከነመስግኖ፣ በቲ ዝደለናዮ ክንልምኖ፣ በቲ ዝኣበስናዮ ድማ ይቕረ በለልና ክንብሎ፣ ገሌና ኣብ ቤቱ ተረኺብና፣ ገሌና እውን ኣብ በቤትና ኮይንና፣ ነዚ ናይ ምህልላ ጸሎት ክንምህለል፣ ክንነቅሕ እግዚኣብሔር ስለ ዝሓገዘና ክብርን ምስጋናን ንዕኡ ይኹን። ከምቶም ዝሰምዖም ክሰምዓና፣ ከምቶም ዝመለሰሎም ክምልሰልና ድማ እግዚኣብሔር ኣምላኽና ሰናይ ፍቓዱ ይኹነልና። ኣቐድም ኣቢልና ሎመዓልቲ ቤተ ክርስቲያንና ዝሰርዓቶ ዝተነበበልና ወንጌል ካብ ወንጌል ማቴዎስ ኮይኑ፣ ምዕራፍ 7 ካብ ፍቕዲ 13 ክሳብ 20 እዩ እሞ፣ ደጊመ ከንብቦ እየ። እታ ናብ ጥፍኣት እትወስድ ደገ ርሕብቲ፣ መገዳ እውን ገፋሕ እያ፣ እቶም ብኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ግና ጸባብ፣ መገዳ እውን ቀጣን እያ፣ እቶም ዝረኽብዋ ኸኣ ሒደት እዮም እሞ፣ በታ ጸባብ ደገ እተዉ። ካብ ነቢያት ሓሶት ተጠንቀቑ፣ ብውሽጦም ዝምንጥሉ ተዃሉ ክነሶምሲ፣ ክዳን ኣባጊዕ ተኸዲኖም እዮም ዝመጽኹም። ብፍሪኦም ከተለልይዎም ኢኹም። ካብ እሾኽዶ ወይኒ ይቕንጠብ፣ ካብ ተኾርባስ በለስ? ከምኡኸስ እቲ ጽቡቕ ኦም ጽቡቕ ፍረ ይፈሪ፣ እቲ ክፉእ ኦም ከኣ ክፉእ ፍረ ይፈሪ። ጽቡቕ ኦም ክፉእ ፍረ ክፈሪ ወይስ ክፉእ ኦም ጽቡቕ ፍረ ክፈሪ ኣይኮነሉን እዩ። ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። እምበኣርከ ብፍሪኦም ከተለልይዎም ኢኹም። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ከም እግዚኣብሔር ዝፈቐደልና እምበኣር፣ ካብዛ ዘንበብናያ ከም ኣርእስቲ መበገሲ ትኾነና፣ ኣብታ ቁጽሪ 13ን 14ን በታ ጸባብ ደገ እተዉ እትብል ክትከውን እያ። እሞ በታ ጸባብ ደገ ንምእታው ሓይሊ ዝኾነና፣ ዝረድኣና፣ ምርኩስ ዝኾነና፣ ናብ ካልእ ከይነግልስ ድማ ዝጋርደና ቃሉ ኣብዚ ሰዓት እዚ ኣባይ ሓዲሩ ንኹልና እቲ ጎይታ ቃል ክምህረና ንዓይ ብጸሎትኩም ዘኩሩኒ። ንኹልኹም ንእትሰምዑ ድማ እግዚኣብሔር ናይ መንፈስ ኣእዛንኩም ክኸፍት ሰናይ ፍቓዱ ይኹነልና። በታ ጸባብ ደገ እተዉ። ኣብዚ ከነንብቦ ዝጸናሕና ጥፍኣትን ህይወትን፣ ገፋሕን ጸባብን፣ ርሕብትን ቀጣንን፣ ብዙሓትን ውሑዳትን ክንርኢ ጸኒሕና። መቸም ንኹሉ መገዲ ኣለዎ። ነቲ ናይ ጽድቂ መገዲ ኣለዎ፣ ነቲ ናይ ሓጢኣት መገዲ ኣለዎ፣ ነቲ ናይ ሰናይ መገዲ ኣለዎ፣ ነቲ ናይ ክፍኣት ድማ መገዲ ኣለዎ። ነቲ ናይ ህይወት መገዲ ኣለዎ፣ ነቲ ናይ ሞት ድማ መገዲ ኣለዎ። ብዘይ መገዲ ናብ ህይወት፣ ብዘይ መገዲ ድማ ናብ ሞት፣ ብዘይ መገዲ ናብ ሰናይ፣ ብዘይ መገዲ ድማ ናብ እከይ ክትከይድ ኣይትኽእልን ኢኻ። እቲ ጐይታ ቃል ዝኾነ ጐይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ዝዛረበና ዘሎ። እተን መገዲ ቀጣንን ገፋሕን፣ እቲ ኣፍ ደገ ጸባብን ርሕብትን ከም ምዃነን ጐይታ ባዕሉ ይነግረና ኣሎ። በየነይቲ ክንኣቱ፣ በየነይቲ እንተኣተና ኢና ናቱ ንኸውን፣ በየነይቲ እንተኣተና ኢናኸ ንኣምላኽና ንረኽቦ ግና ባዕሉ ጐይታ እንታይ ኢልና? በታ ጸባብ ደገ እተዉ። እታ ጸባብ ደገ ድማ ናብ ምንታይ እያ ትወስድ ኢልዋ? ናብ ህይወት እያ እትወስድ። እታ ናብ ጥፍኣት እትወስድ ግና ክትጓዓዘላ ከለኻ ኣብዛ ዓለም ገፋሕ ስለ ዝኾነት፣ ርሕብቲ ስለ ዝኾነት፣ ጸገም የብላን፣ ፈተና ብላን፣ መከራ ብላን። ጸገምን ፈተነን መከራን ስለ ዘይብላ ድማ ብኣ ዝኣትዉ እንታይ እዮም ኢልዎም? ብዙሓት እዮም ኢልዎም። ግን ናይ ሎሚ ጽቡቕ፣ ናይ ጽባሕ ክፉእ፣ ናይ ሎሚ ሰሓቕ፣ ናይ ጽባሕ ብኽያት፣ ናይ ሎሚ ሓጎስ፣ ናይ ጽባሕ ድማ ሓዘን እዩ። በታ ጸባብ ደገ ክትኣቱ፣ በታ ቀጣን መገዲ ክትጓዓዝ ግና መከራ ኣሎ፣ ፈተነ ኣሎ፣ ስቓይ ኣሎ፣ ሕምየት ኣሎ። እታ ቀጣን መገዲ ብዙሕ ነገር እያ ትሓተካ። ብዙሕ ነገር እያ ድማ ተኽፍለካ። ጥንቃቐ ትሓትት እያ፣ ትብዓት ትሓትት እያ፣ ምግዳል ትሓትት እያ፣ ዋጋ ተኽፍል እያ፣ ጽልኢ ተኸትል እያ፣ ተነጽሎ ተምጽእ እያ፣ ኣብ ስቓይ ተውድቕ እያ፣ ክሳዕ ሞት እውን ተብጽሕ እያ። ግን እቲ ናይ ሎሚ ጸበባ ብጽባሕ ራህዋ፣ እቲ ናይ ሎሚ ሓዘን ብጽባሕ ድማ ሓጎስ፣ እቲ ናይ ሎሚ ተነጽሎ ጽባሕ ግና ምስ ህዝቢ ኣምላኽ ገጽ ኣምላኽ እናረኣኻ ጽቡቕ ስለ ዝኾነ፣ ክርስትና ድማ ንጽባሕ ንመጻኢ ጽቡቕ ምዃኑ ዝንበር እምነት ስለ ዝኾነ፣ ጐይታ እንታይ እዩ ዝብለና ዘሎ? በታ ጸባብ መገዲ እተዉ፣ በታ ቀጣን መገዲ ድማ ተጓዓዙ። ስለምንታይ? ህይወት ምእንቲ ክትረኽቡ። ህይወት ምእንቲ ክትረኽቡ። ነብዪ ኤርምያስ ኣብ ትንቢት ኤርምያስ ምዕራፍ 21 ቁጽሪ 8 እንታይ ኢሉ? ነቲ ህዝቢ፣ ነዚ ህዝቢ እዚ እግዚኣብሄር ከምዚ ይብል ኣሎ ክትብሎ ኢኻ። እንሆ ኣብ ቅድሜኹም መገዲ ህይወትን መገዲ ሞትን ኣንብር ኣለኹ። ንኤርምያስ መን እዩ ከምኡ ዝብሎ ዘሎ? እግዚኣብሄር እዩ። ነዚ ህዝቢ እዚሲ እግዚኣብሄር ከምዚ ይብል ኣሎ ክትብሎ ኢኻ። ኣብ ቅድሜኹም መገዲ ህይወትን መገዲ ሞትን ኣንብር ኣለኹ። እዚ እንታይ እዩ? ምርጫ እዩ። እቲ ምርጫ ድማ ናጻ ምርጫ መሪጽና፣ ኣነን ንስኻትኩምን መገዲ ህይወት ዶ መገዲ ሞት ምርጫና እዩ። ጎይታ እታ ትጠቕመና ጸባብ እታ ቀጣን ኢልና ኣሎ። እሳ ድማ ናብ ህይወት እያ ትወስድ። ግን ኣምሳያኣ ብጎና ድማ መገዲ ሞት ኣላ። እሞ ነዚ ህዝቢ እዚ እግዚኣብሄር ከምዚ ይብል ክትብሎ ኢኻ፣ እንሆ ኣብ ቅድሜኹም መገዲ ህይወትን መገዲ ሞትን ኣንብር ኣለኹ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ምርጫይ ምርጫኹም ኣየና እዩ? መገዲ ህይወት ዶ መገዲ ሞት? በታ ጸባብ ዶ በታ ገፋሕ? በታ ቀጣን ዶ በታ ርሕብቲ? በይን ኢና ንጓዓዝ ዘለና? መገድና ኣየና እዩ ዘሎ? ምምልላስና በየን እዩ ዘሎ? ሎሚ እምበኣር ጽባሕ ዘይኮነ ሎሚ፣ ዳሕራይ ዘይኮነ ሕጂ፣ ኣምላኽና እንታይ እዩ ዝብለና ዘሎ? በታ ጸባብ ደገ እተዉ፣ እንሆ መገዲ ህይወትን መገዲ ሞትን ኣንብር ኣለኹ። ኣቅረብኩ ለከ ማየ ወእሳተ፣ ደይ እዴከ ኀበ ዘፈቀድከ። እንሆ ኣብ ቅድሜኻ ሓውን ማይን እቐምጥ ኣለኹ እሞ፣ ኢድካ ድማ ኣብቲ ዝፈቐድካዮ የእቱ። ጥበበኛ ሰሎሞን እውን ኣብ መጽሓፍ ምሳሌ ምዕራፍ 14 ቁጽሪ 12 እንታይ ኢልና? ንሰብ ቅንዕቲ እትመስሎ መገዲ ኣላ፣ መወዳእታኣ ግና መገዲ ሞት እያ። እታ ንዓይ ንዓኹም ቅንዕቲ ትመስለና፣ እታ ንዓይ ንዓኹም ጽብቕቲ ትመስለና፣ እታ ንዓይ ንዓኹም ድማ መገዲ ህይወት ትመስለና ባዕልና ንመርጻ ተኾይና፣ መገዲ ሞት እያ፣ መገዲ ሞት እያ ብላ ኣሎ። ንሰብሲ ቅንዕቲ መገዲ እትመስሎ ኣላ እሞ፣ መወዳእታኣ ግና ሞት እያ። እሞ ካብ ሞት ህይወት ይሕሸና። ሎሚ ነታ መገዲ ህይወት ክንረኽባ ቃልሲ ከድሊ እዩ። መከራ ኣሎ፣ ግን ንሕና ዝመረጽናዮ ዘይኮነ፣ ንሰብ ቅንዕቲ ትመስሎ መገዲ ኣላ፣ መወዳእታኣ ግና መገዲ ሞት እያ። እሞ እግዚኣብሄር ዝመረጸልና፣ ጎይታ ዝመረጸልና፣ በታ ጸባብ ደገ እተዉ። እቶም ብኣ ዝኣትዉ ብዙሓት እዮም። ይቕረታ፣ እቶም ብኣ ዝኣትዉ እንታይ እዮም? ውሑዳት እዮም። እሞ ኣነን ንስኻትኩምን ድማ ከምቲ ካብ ቦታ ናብ ቦታ ክንከይድ፣ ናብ ሓደ ዓዲ ክንኣቱ መገዲ ሒዝና ንኸይድ፣ ነቲ ንኸዶ ዓዲ፣ ነቲ ንኸዶ ቦታ መገዱ ተዘይፈሊጥናዮ፣ ኣድራሽኡ ተዘይፈሊጥናዮ ክንረኽቦ ንኽእል ዲና? ኣይንረኽቦን ኢና። መጀመርያ መገዱ ክንፈልጦ ግብኣና እምበኣር፣ ንኣምላክ ክንረኽቦ፣ ገጹ ክንርኢ፣ ምስ ቅዱሳን ክንቅመጥ እንተ ደኣ ኮይንና ድማ፣ ሎሚ መጀመርያ ነቲ መገዲ ክንፈልጦ፣ ነቲ መገዲ ድማ ከነለልዮ ይግብኣና። ብዙሓት ኣብ ክርስትና ዓርከይ መሓዛይ የለን። ክርስትና ናይ ጉሩብ ኣይኮነን፣ ክርስትና ናይ ውልቂ ህይወት እዩ። እሞ ብዙሓት ይኸድዎ ኣለዉ ተባሂሉ ብዓለም፣ ብዙሓት ይጓዓዝዎ ኣለዉ ተባሂሉ ኣብ ዓለም ስቕ ኢልካ ምኻድ ኣሎ። መወዳእትኡ ግን ናብ መንታይ እዩ? ምኽንያቱ ምፍጣረይ ምፍጣርኩም መወዳእታና ንምጽባቕ እዩ። ምፍጣረይ ምፍጣርኩም መወዳእታ መንግስቲ ኣምላኽ ምውራስ እዩ። ምፍጣረይ ምፍጣርኩም ድማ መወዳእታ ገጽ ኣምላኽና ምርኣይ እዩ። እሞ ገጽ ኣምላኽና ክንርኢ፣ መንግስቱ ክንወርስ እንተ ደኣ ኮይንና፣ በታ ጸባብ ደገ ክንኣቱ፣ ኣብ ክንዲ መገዲ ሞት መገዲ ህይወት፣ ኣብ ክንዲ መገድና መሪጽና፣ እታ እትመስለና ቅንዕቲ መገዲ ሞት ዝኾነት እንመርጻ ድማ፣ እቲ ኣምላኽ ዝበለና ክንገብር ግብኣና። ደጊሙ ነቢይ ኤርምያስ ኣብ ምዕራፍ 6 ፍቕዲ 16 ከም ዝብለና፣ እግዚኣብሄር ከምዚ ይብል ኣሎ፣ ኣብ ጎደናታት ደው ኢልኩም ተመልከቱ፣ እቲ ጥንታዊ መገድታት እቲ ጽቡቕ ጎደና ኣየናይ ምዃኑ ሕተቱ እሞ ብኡ ተመላለሱ። ሽዑ ንነብስኹም ዕረፍቲ ክትረኽቡ ኢኹም። ንሳቶም ግና ኣይንመላለስን ኢና ኢሎም መለስሉ። ዳግማይ ድማ እግዚኣብሔር ኣምላኽና ንነብዪ ኤርምያስ ልኢኹ እንታይ እዩ ዝብለና ዘሎ? ሎሚ እዚ ቃል እዚ ንዓና እዩ። እግዚኣብሔር ከምዚ ይብል ኣሎ፣ ኣብ ጎደናታት ደው ኢልኩምስ እንታይ ግበሩ? ተመልከቱ። ክርስትና ምስትብሃል የድልዮ እዩ። ትጓዓዞ ጉዕዞ ጎደና ምምልካት የድልዮ እዩ። ትጓዓዞ መገዲ ድማ ምፍላጥ ምስትውዓል የድልዮ እዩ። ደው ኢልኩም እንታይ ግበሩ? ተመልከቱ። እቲ ጥንታዊ መገድታት፣ እቲ ጽቡቕ ጎደና ድማ ኣየናይ ምዃኑ ሕተቱ። ምኽንያቱ ጠያቂ ኣዋቂ ከም ዝበሃል ሕተቱ። እቲ ጥዑይ፣ እቲ ጽቡቕ ጎደና ኣየናይ ምዃኑሲ ሕተቱ እሞ ብኡ ተመላለሱ፣ ንነብስኹም ድማ ዕረፍቲ ክትረኽቡ ኢኹም። ክብሪ ንኣምላኽ ይኹን። ብኡ ተመላለሱ፣ ንነብስኹም ድማ ዕረፍቲ ክትረኽቡ ኢኹም። ንሳቶም ግና ብኡ ኣይንመላለስን ኢና ኢሎም መለስሉ። እግዚኣብሔር ነቲ ጎደናታት ደው ኢልኩም ተመልከቱ፣ ነቲ ጥንታዊ መገድታት፣ ነቲ ጽቡቕ ጎደና ድማ ኣየናይ ምዃኑ ሕተቱ፣ ብኡ ተመላለሱ እሞ ንነብስኹም ዕረፍቲ ክትረኽቡ ኢኹም ኢልዎም። እቶም ህዝቢ ግና እንታይ ኢሎሞ? ብኡ ኣይንመላለስን ኢና ኢሎም ኣበይዎ። ንእግዚኣብሔር ተኣበናዮ ወፅዓ ንእግዚኣብሔር ኣይኮነን ንዓና እዩ። ንእግዚኣብሔር እምቢ ተበልናዮ ንህሰ ንሕና እምበር እግዚኣብሔር ኣይኮነን። እሞ ሎሚ በታ ጸባብ ደገ እተው። ካብዚ ናይ ሎም መዓልቲ ንባባት ኣብ ቀዳመይቲ መልእክቲ ጴጥሮስ ካብ ምዕራፍ 2 ካብ ፍቕዲ ምዕራፍ 4 ይቕረታ፣ ካብ ፍቕዲ 12 ጀሚርና ክሳዕ ፍጻሜ ዘሎ እንተ ደኣ ርኢናዮ፣ ብምንታይ እዩ ዝዛረብ እንተ ደኣ ኢልና፣ ኣቱም ፍቑራተይ፣ በቲ ንምፍታን ዝረኽበኩም ዘሎ ዋዒ ሓዊ ሓደ ሓድሽ ነገር ከም ዝበጽሓኩም ኮንኩም እንታይ ኣይትገረሙ። ምኽንያቱ እቲ ንዓኹም ዝበጽሓኩምሲ ዘገርም ኣይኮነን። ቅድሜኹም ዝነበሩ እንታይ እዩ በጺሕዎም እዩ። ብምግላጽ ግርምኡ ደኣ ድማ ክትሕጎሱ ባህ ክትብሉን ኢኹም እሞ፣ ኣብቲ ስቓይ ክርስቶስ ሕቡራት ካብ ኮናስ ተሓጎሱ ደኣ። ምእንቲ ስም ክርስቶስ እንተተጸረፍኩም፣ እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እዩ እሞ ብፁዓን ኢኹም። ሓደ ካባኻትኩም ከም ቀታሊ ወይስ ከም ሰራቒ ወይስ ከም ገባር ክፉእ፣ ከም ገባር እከይ ወይስ ኣብ ካልእ ነገር ካልኦት ከም ዝጽንበር ኮይኑ መከራ ኣይጽገብ። ከም ክርስትያን መከራ እንተጸገበ ግና፣ ስለዚ ስም እዚ ንኣምላኽ የመስግኖ እምበር ኣይሕፈር። ክብሪ ንኣምላኽ ይኹን። ምኽንያቱ ነታ ጸባብ ደገ ክትኣቱ ከለኻ፣ እዚ ሃዋርያ ጳውሎስ ዝተንተኖ ኩሉ ኣለዎ። ሃዋርያ ጴጥሮስ ግና እንታይ እዩ ዝብል ዘሎ? ሓደ ሰብሲ ከም ቀታሊ፣ ከም ሰራቒ፣ ከም ገባር ክፉእ ወይ ድማ ኣብ ካልእ ነገራት ከም ዝጸግብ ኮይኑ መከራ ኣይጽገብ እምበር፣ ከም ክርስትያን መከራ እንተጸገበሲ፣ ስለዚ ስም እዚ ንኣምላኽ የመስግኖ። እሞ በታ ጸባብ ደገ ክንኣቱ እንተ ደኣ ኮይንና፣ ከም ክርስትያን እንታይ ኣለና? መከራ ኣለና፣ ፈተና ኣለና። ግን ከም ክርስትያን ክንፍተን ከለናሲ፣ ስለዚ ስም እዚ ስኒ ንኣምላኽ እንታይ ይግበሮ? የመስግኖ እምበር ኣይሕፈር። ዘሕፍር ከም ቀታሊ፣ ዘሕፍር ከም ገባር ክፉእ፣ ዘሕፍር ድማ ከም ኣብ ካልእ ኣብ ዘይቦታኻ ምርካብ ወይ ድማ በቲ ሰፊሕ፣ በቲ ገፊሕ መገዲ ምጉዓዝ እዩ ዘሕፍር እምበር፣ በታ ጸባብ መገዲ እናተጓዓዝካ ከም ክርስትያን ኩሉ ተረኸበካ ዘኽብር እምበር ዘሕፍር ኣይኮነን። ስለቲ ስም እቲሲ ንኣምላኽ የመስግኖ ኣይሕፈር ኢሉ። ክብሪ ንኣምላኽ ይኹን። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ በታ ጸባብ ደገ ኸይንኣቱ እንታይ ኣሎ? ካብ ነቢያት ሓሶት ተጠንቀቑ፣ ብውሽጦም ዝምንጥሉ ተዃሉ ክነሶምሲ ክዳን ኣባጊዕ ተኸዲኖም ክመጽኹም እዮም። ኣቐዲሙ ጎይታናን ኣምላኽናን ይነግረና ኣሎ። በታ ጸባብ ከይንኣቱ፣ ኣቲና ህይወት ከይንረክብ፣ ብኣ ተጓዒዝና ድማ መወዳእታና ከይጽብቕሲ እንታይ ኣለዉ ይብለና ኣሎ? ናይ ሓሶት ነቢያት፣ ናይ ሓሶት መማህራን፣ ክዳን ኣባጊዕ ዝተኸድኑ፣ ጥዑያት ዝመስሉ፣ ውሽጦም ግና ዘይምሕሩ፣ ዝምንጥሉ፣ ዝነጥቁ ተዃሉ ኣለዉ ይብል ኣሎ። እሞ ነዚኦም ሰጊርና፣ ምስዚኦም ተዋዲቕና፣ ነዚኦም ሓሊፍና ኢና እምበኣር በታ ጸባብ መገዲ ክንኣቱ። ገድሊ ኣለዋ እታ ጸባብ መገዲ። ውርድ ኢሉ ድማኒ እንታይ ኢሉ? ብፍሪኦም ከተለልይዎም ኢኹም። ብዘረብኦም፣ ብመልክዖም፣ ብቁንጅንኦም፣ ብጉብዝንኦም፣ ብሓይሎም፣ ብዓልየቶም ክትፈልጥዎም ኢኹም ኣይኮነን ዝብል ዘሎ እዚ ቃል እዚ። ብፍሪኦም ከተለልይዎም ኢኹም። እምበኣር ነቶም ናይ ሓሶት ነቢያት፣ ነቶም ዝምንጥሉ፣ ነቶም ዕንቅፋት ዝኾኑ፣ ነቶም በታ ጸባብ መገዲ ከይንኣቱ ናብታ ርሕብቲ ዝደፍኡና፣ ብኣ ክንጓዓዝ ድማ ዝዕድሙና፣ ብምንታይ ኢና ከነለልዮም? ሰብ ሰብ እዮም ዝመስሉ፣ ግን ሰብ ኣይኮኑን። ሰብ ሰብ ዘብሎ ንሰብ ስለ ዝመስል ኣይኮነን። ሰብ ሰብ ዘብሎ ግብሪ ሰብ እንተገበረ እዩ። እሞ ብፍሪኦም ከተለልይዎም ኢኹም። እሞ ካብኣቶም እንታይ ግበሩ? ተጠንቀቑ። ካብ እሾኽ ወይኒ ኣይቅንጠብን እዩ፣ ካብ ተኾርባ ድማ በለስ ኣይርከብን እዩ። እቶም ክዳን በጊዕ ተኸዲኖም ተዃሉ ድማኒ ከም ምንታይ እዮም? ከም ተኾርባን ከም እሾኽን እዮም። እቲ ካብኣቶም ዝወፅእ ኩሉ ድማ እንታይ እዩ? ጽቡቕ ኣይኮነን። ናብ መገዲ ህይወት ደውድቕ እዩ። ካብ ኣምላኽ ዝፈሊ እዩ። እሞ ብፍሪኦም ከተለልይዎም ኢኹም። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እቲ ጽቡቕ ፍረ ዘይፈሪ ይቑረጽ እሞ ናብ ሓዊ ድርበ። ካብዚ ከምዚ የድሕነና። ብዛዕባ ገረብ ኣይኮነን ዝዛረብ ዘሎ። እቲ ጽቡቕ ፍረ ካብ መን እዩ ዝድለ ዘሎ? ካባይ ካባኹም እዩ ዝድለ ዘሎ። ጽቡቕ ዘይፈሪ ይቑረጽ፣ ናብ ሓዊ ድማ ይድርበ። እሞ ፍሬና መዓስ እዩ ዝረአ? ሕጂ እዩ። ግዜ ቀውዒ፣ ግዜ ምጽኣት ጎይታ፣ ቦታኻ ናብ ሓዊ ወይ ድማ ናብ መንግስቲ ኣምላኽ እዩ። እሞ እቲ ጽቡቖም ዘይፈሪ ይቑረጽ፣ ናብ ሓዊ ድማ ይድርበ። እሞ ናብ ሓዊ ከይንድርበ ሎሚ እንታይ ንግበር? ጽቡቕ ፍረ ክንፈሪ፣ በታ ጸባብ ደገ ክንኣቱ ድማ ክንቃለስ ይግብኣና። ካብ ርእስና ክንፈሪ ንኽእልን ኢና። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ወንጌል ዮሃንስ ምዕራፍ 15 ፍቕዲ 5 እንታይ ኢሉ? እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እሞ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ክብሪ ንኣምላኽ ይኹን። እቲ ጉንዲ ወይኒ መን እዩ? ኣነ እየ ኢሉ ጎይታና። ጨናፍር ድማ ንስኻትኩም ኢኹም። ብጀካይ ድማ ሓንቲ ክትገብሩ ኣይትኽእሉን ኢኹም። ላዕሊ ተበልና፣ ታሕቲ ተበልና፣ የማን ተበልና፣ ጸጋም ተበልና፣ ቅድሚት ተበልና፣ ድሕሪት ተበልና፣ ብዘይ ጎይታ ሓንቲ ነገር ክንገብር ኣይንኽእልን ኢና። እሞ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ጽቡቕ ፍረ ዝፈሪ። እምበኣር ሎሚ ኣብ ንጸንዖ ንፍለጥ። ፍረ ዘለዎም ኮይንና ክንርከብ፣ እቲ ኣባይ ዝጸንዕ እዩ ብዙሕ ፍረ ዝፈሪ ይብል ኣሎ። እሞ ብዙሕ ፍረ ተፈሪና፣ ኣብ ጎይታ ተጸኒዕና፣ ንሱ ጉንድና፣ ንሕና ድማ ጨንፈር ኮይንና ኣብኡ እንተ ደኣ ጸኒዕና፣ ልምላም የሎ፣ ፍረ ኣሎ፣ በታ ጸባብ ደገ ንምእታው፣ ንምሕላፍ፣ መወዳእታ ድማ ህይወት ንምርካብ ድማ ኣሎ። እሞ በዚ ንኽንኣቱ፣ በታ ጸባብ ደገ ንኽንኣቱ እግዚኣብሔር ንኹልና ባዕሉ ይሓግዘና። ኣሜን። ሓንቲ ጥቕሲ ጠቒሰ ክዓጽዮ መልእኽተይ፣ ኣንዊሐ ኣለኹ መስለኒ። ሃዋርያ ጳውሎስ ናብ ሰብ ቆሎሴ መልእኽቱ ምዕራፍ 2 ቁጽሪ 8 እንታይ ኢሉ? ከም ናይ ክርስቶስ ዘይኮነስ ብልማድ ሰብ ከም ምህሮ ቁልዕነት እዛ ዓለም እዚኣ ብጥበብ ዓለምን ብኸንቱ ምንባርን ሓደ እኳ ከይማርኸኩምሲ ተጠንቀቑ። ጽቡቕ ምኽሪ፣ ሰናይ ምኽሪ፣ ህይወት ዝኾነ ምኽሪ እዩ ሃዋርያ ጳውሎስ ቀደም ንሰብ ቆሎሴ፣ ሎሚ ድማ ንዓና ዝመኽረና ዘሎ። ከም ናይ ክርስቶስ ዘይኮነሲ ብልማድ ሰብ ከም ምህሮ ቁልዕነት እዛ ዓለም እዚኣ ብጥበብ ዓለምን ብኸንቱ ምጥባርን ሓደ እኳ ከይማርኸኩምሲ ተጠንቀቑ። እንተ ተማሪኽካ ናይ መን ኢኻ? ናይ ተማራኺኻ እምበር ናትካ ኣይኮንካን። ዝደለየ ክገብረካ፣ ኣብ ዝደለየ ክቕምጠካ፣ ከም ኣቕሓ ድልየቱ ክገብረካ ስለ ዝኽእል፣ ብናይ ዓለም ጥበብን ብኸንቱ ምጥባርን ብምህሮ ቁልዕነትን ብናይ ልማድ ሰብንሲ ሓደ እኳ ከይማርኸኩም እንታይ ግበሩ? ተጠንቀቑ። እንተ ደኣ በዚ ተማሪኽና ጉዕዞና በየን ይኸውን? በቲ ገፊሕ፣ በታ ርሕብቲ። መወዳእታ እሞ እንታይ እዩ? ናብ ጥፍኣት ማለት እዩ። እሞ ኣምላኽና ሞትና ዘይኮነ ህይወትና፣ ጥፍኣትና ዘይኮነ ድሕነትና ስለ ዝደሊ እዩ በታ ጸባብ ደገ እተዉ ዝብለና ዘሎ። እሞ በታ ጸባብ ደገ ንኽንኣቱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንዓይ ንዓኻትኩም ሓይሊ ይሃበና። ኣሜን። ምኽንያቱ ብዘይ ብኣይ ሓንቲ ነገር ክትገብሩ ኣይትኽእሉን ኢኹም ኢሉና። ብኣ ክንጓዓዝ ተኾይንና መን የድልየና? ኣምላኽና የድልየና። ምሳና ኹን ኣብ ጉዕዞና፣ ንስኻ ምርሓና ክንብሎ ይግብኣና። እሱ ተመሪሑ ድማ ይጽበብ፣ ይኽፋእ፣ መከራ ይምጻእ፣ ሽግር ይምጻእ ድማ ኩሉ ክንሰግሮ ኢና። እሞ እቲ ዘሳግር ኣምላኽና የሳግረና። በታ ጸባብ ደገ ንምእታው ድማ ኣምላኽና ሓይሊ ይሃበና፣ ንኹልና ድማ ይርድኣና። ምህልላና ይቀበለልና፣ ተቐቢሉ ድማ እግዚኣብሔር ኣምላኽና ነዚ ብዓለምና ዘሎ ሕማም ዘርሕቕ ይግበረልና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። በታ ጸባብ ደገ እተው። ብኣ ንምእታው ንኹልና የብቅዓና። መወዳእታይ መወዳእታኹም ድማ ሰናይ ይግበረልና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ምሸት ይግበረልና። ኣሜን። ዝኸበርኩም ህዝበ እግዚኣብሔር፣ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ኣምልኾ ንምርኻብ ዘብቅዓና፣ ከምኡውን ኣብ ኣቦና ኣቦይ ቀሺ ወልደትንሳኤ ሓዲሩ ዝገሰጸና፣ ዝመሃረና፣ ዝመኸረና፣ ተስፋ ዝሃበና፣ ዘጠንቀቐና ሕያው እግዚኣብሔር ኣምላኽና ድርብ ምስጋና ይብጽሓዮ። ነቦና ነቦይ ቀሺ ወልደትንሳኤ ኸኣ ስለቲ ዘስምዑና ቃለ እግዚኣብሔር ቃለ ሕይወት የስምዓልና። እቶም ዝሰማዕና ኸኣ 30ን 60ን 100 ሰናይ ፍረ ኣብ ሕይወትና የፍርየልና። ወንጌል ማቴዎስ 13:14፣ በታ ጸባብ ኣፍ ደገ እተዉ፣ በታ ጸባብ ኣፍ ደገ ንምእታው ከኣ ተጋደሉ። በዚ ርእስቲ እዚኦም ክጸናንዑና ጸኒሖም። ስለምንታይ እዩ ቅድስት ቤተ ክርስቲያን ነዚ ወንጌል እዚ ሰሪዓቶ? ክሰርዕዎ ከለዉ ምስቲ ቅድስት ቤተ ክርስቲያን ዝሓለፈቶ ጉዕዞ ክርስትና ዝኸፈለቶ ዋጋ ናይ ሰማዕታት እንተኾይኑ፣ ምስ ሰማዕታት ዝኸይድ፣ ናይ ጻድቃን እንተኾይኑ፣ ክብረ ቅዱሳን እንተኾይኑ፣ በዓላተ ወልድ ምስ ነገረ ድሕነት ዝኸይድ በዓላት እንተኾይኑ፣ ምስ ኩሉ ኣተሓሒዛ። እምበኣር ኣብዚ ቅዱስ ዕለት እዚ በዚ ጸቢብ ኣፍ ደገ ዝኣተዉ ኣብነት ዝኾኑና ሰማዕታተ ብሊት ይብሎም ሊቀ ካህናት ኣልኣዛር ምስ ሸውዓተ ደቁ ምስ ሰበይቱ ዋጋ ዝኸፈልሉ ዓብዪ መዓልቲ ዝኽሪ ስለ ዘቐመጠ፣ በቲ ጸቢብ ኣፍ ደገ ስለ ዝኣተዉ፣ ብህይወት እኳ ሓጺር ዕድመ እንተሓለፉ፣ እንሆ ዘበናት ክግድቦ ዘይክእል ቅዱስ ታሪኽ ገዲፎም ሓሊፎም እዮመይ። ስለዚ እዩ ነቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም፣ ከመይ ኢሎም ከም ዝነበሩን ከመይ ኢሎም ከም ዝሞቱን ርኢኹም ኣሰኣሰር እምነቶም ሰዓቡ እዩ። ሊቀ ካህናት ኣልኣዛር ብቅድስና ንህዝቡ ክመርሕ ከሎ፣ መገላግልቱ ዝኾኑ ሰለስተ ካህናት፣ "እዚ እስኻ ሒዝካዮ ዘለኻ ናይ ሊቀ ካህናት መዓርግ ንዓና ኸኣ ሃበና፣ ጊደና እዩ" ኢሎም ሓተትዎ እዩ። ኩሉ ግዜ ንዓለምና ዘናውጽን ከናውጽ ዝነብር ዘሎን ህርፋን ገንዘብ፣ ህርፋን ሽመት፣ ህርፋን ዝሙት፣ ህርፋን መስተ፣ እዚኦም እዮም እቶም ቀንዲ ንዓለም ኣብ መንፈሳዊ ጉዕዞ ኹን ኣብ ስጋዊ ከናውጽዋ ዝነብሩ። ስለዚ ሊቀ ካህናት ኣልኣዛር ህዝቢ ናይ ሽመት እዩ፣ ናይ ሽመት ናይ ህዝቢ እዩ፣ ንህዝቢ ሕተትዎ። ህዝቢ እንተሸይምኩም ከኣ ኣነ መዓርገይ ከረክበኩም እኽእል እየ ኢሉ ብህድኣት መለሰሎም። ናብቶም ህዝቢ ምስ ከዱ ንሊቀ ካህናት ኣልኣዛር ሓቲትናዮ ናይ ህዝቢ ኢልና እሞ ጊደና ሽሙና ኢሉ ነቲ ህዝቢ ሓተቶም። እቲ ህዝቢ ኸኣ ሊቀ ካህናት ብኣምላኽ እዩ ዝሽየም፣ ኣልኣዛር ሊቀ ካህናት ብኣምላኽ እዩ ተሸይሙ፣ ናብ ኣምላኽ ኣመልክቱ እሞ ኣምላኽ እንተሸይሙኩም ሽዩማት ኢኹም። ኣምላኽ እንተ ዘይሸምኩም ግን ሓንቲ ክትገብሩ ኣይትኽእሉን ኢኹም። ስለዚ እቲ እዚኦም ሰለስተ ካህናት እቲ ሽመት ከም ዘይረኽብዎ ምስ ፈለጡ፣ ናብ ጽርኢ፣ ናብ እንጥያቆስ ንጉስ ጽርኢ ከይዶም፣ "ንዓ ንዓድና ኣቲኻ ግዛእ" ኢሎም ተወከስዎ እዩ። እንጥያቆስ ብዙሕ ታሪኽ ስለ ዝፈልጥ፣ ብዙሓት ናይ ኣህዛብ ነገስታት ንኣምላኽ እስራኤል ክዋግኡ ኢሎም ፈቲኖም ታሪኾም ኣባላሽዮም እዮም፣ ኣነ ናብኡ ክኸይድ ኣይክእልን እየ በሎም። ደሓን ግዲ ይብልካን፣ ከመይ ኢልካ ከም ትኣቱ ባዕላህና ክነእትወካ ኢና። ከድና ጽርኢ ከድና ንእንጥያቆስ የእሚንናዮ፣ ብኣምላኽ የእሚንናዮ ኢልና ክንሰብኽ ኢና፣ ኣሚኑ ኢሉ ከፊቱ ምስ ኣእተወካ፣ ብድሕሪኡ ንስኻ ድላይካ ትገብር ኢሎም ነዚ ምኽሪ እዚ መኺሮምዎ እዩ። ናብ ዓዶም ተመሊሾም፣ ንስኻትኩም መዓርገ ሊቀ ካህናት እንተኸላእኹምና፣ ንሕና ግና እንጥያቆስ ኣብ ጽርኢ ኸይድና፣ ንእንጥያቆስ ንጉስ ጽርኢ ነቲ ከሓዲ ኣእሚንናዮ መጺና ኢሎም ከውርዩ ጀመሩ እዩ። ስለዚ ኣልኣዛር ሊቀ ካህናት ምስ ኣህዛብ ኣይትጸመሩ እዩ ዝብሉና። ስለዚ እንተ ኣሚኑ ኣብቲ ዘለዎ ኮይኑ ንኣምላኽ የምልኽ እምበር፣ ናብዚ ዓዲ ኣይተእትውዎ፣ ኣፍ ደገኹም ኣይትኽፈቱ። ከምቲ ካብ ነቢያት ሓሶት ተጠንቀቑ ኢሎም ኣቦና ክምህሩና ዝጸንሑ፣ ሊቀ ካህናት ኣልኣዛር ነቲ ህዝቢ ጽቡቕ ገይሩ መንፈስ እግዚኣብሔር ምራሕ ስለ ዝነበረ፣ እቲ ተደጒሉ ዘሎ ክፍኣት ከኣ ብመንፈስ ዝፈልጥ ስለ ዝነበረ፣ ነቶም ህዝቢ ንኹሎም ኣጠንቂቕዎም። እቲ ህዝቢ ግን እሞ ኣእሚንናዮ፣ ኣሚኑ መጺኡ እንዳበልና ከመይ ገርና ክንክልክሎ ኢሉ ኣብ ደጊኡ ከፊቱ የእተዎ እዩ። ሽዑ እንጢያኮስ እዚኣቶም ንብጻዮም ዝጠለሙ ንዓይ ከኣ ጽባሕ ክጠልሙኒ እዮም ኢሉ ነቶም ሰለስተ ካህናት እቱ ምስ በለ ኣቐዲሙ ቀቲልዎም። ካብዚ ከምዚ የድሕነና። ንኣልኣዛር ሊቀ ካህናት ከኣ ሓደ ሕቶ ሓቲትዎ፣ ንስኻ ከም ቀደምካ ስጋ በጊዕ ሰዊእካ ከምቲ ኣምላኽካ ዘምለኸካ ኣምልኽ። ነቲ ህዝቢ ግን መስዋእቲ ሓሰማ ከም ዝሰዋእካ፣ መስዋእቲ ሓሰማ ትበልዕ ከም ዘለኻ ኾንካ ነዚ ህዝቢ መምርሒ ሃቦ ኢልዎ እንጢያኮስ እዩ። ሊቀ ካህናት ኣልኣዛር፣ ኣነ ኣምላኸይ ናይ ሰናይ ኣብነት ክኸውን ቀቢእኒ፣ ኣነ ግን ንህዝበይ፣ ንኣምላኸይ፣ ንእምነተይ ክፉእ ኣርኣያ ኣይኸውንን እየ። ስለዚ መስዋእቲ ሓሰማ ኣይሕዝ፣ ንህዝበይ መስዋእቲ ሓሰማ ከምልኽ ክስውእ ኣይእዝዝን እየ። ኣምላኸይ ንኸምኡ ኣይቀብኣንን። ኣምላኽ ንቅዱስ ነገር፣ ኣምላኽ ንሰናይ ነገር ቀቢእኒ፣ ኣነ ግን ንኽፍኣት ኣብነት ኣይከውን እየ። በታ ጸባብ ኣፍ ደገ ንምእታው ተጋደሉ። ሽዑ ሓደ ከቢድ ሕቶ መጺኡ፣ ዝበልኩኻ እንተዘይገርካ፣ መስዋእቲ ሓሰማ ከምቲ ስውእ መሲልካ ነዚ ህዝቢ እዚ መስዋእቲ ሓሰማ ንጣዖት ከምልኽ እንተዘይ ኣዚዝካዮ፣ እዞም ሸውዓተ ደቅኻ ሕጂ ኣብ ቅድሚ ዓይንኻ ክቐትሎም እየ። ህዝበ እግዚኣብሔር፣ ከምቲ ኣቦና ክብሉና ዝጸንሑ፣ ብዘይ ብኣይ ዋላ ሓንቲ ክትገብሩ ኣይትኽእሉን ኢኹም እዩ። ኣልኣዛር ሊቀ ካህናት፣ ነዞም ደቀይ ብስጋ እምበር ብነፍሲ ክትቀትሎም ኣይትኽእልን። ብነፍሲ ክትቀትሎም ስልጣን የብልካን። ደቀይ ከይቅተሉ ክብል ከኣ ኣምላኸይ ኣይክሕድን። መስዋእቲ ጣዖት፣ ርኹስ መስዋእቲ ኣየቕርብን፣ ንመስዋእቲ ጣዖት ኣይርዕምን ኢሉ ነዚ መልሲ እዚ ሂቡ። ስለዚ ሊቀ ካህናት ኣልኣዛር ሸውዓተ ደቁ ኣብ ቅድሚኡ ክሕረዱ ከለዉ ብመዝሙር ብምስጋና ኣብቲ ናይ ዘለኣለም ክብሪ፣ ኣብቲ ናይ ዘለኣለም ሓጎስ ክንሕጎስ ኢና፣ ኣጆኹም ዞም ደቀይ እናበለ እናዘመረ እዩ፣ ማሕረዲ ናይ ሸውዓተ ደቁ ኣብ ቅድሚ ዓይኑ ርእዩ እዩ። ብድሕሪ እዚ መብክዩ ወይ ሰሎሜ ትበሃል በዓልቲ ቤቱ ምእንቲ ክድንግጽ፣ ምእንቲ ትብዓቱ ክዝረግ ኢሉ በጥባታ ሰቒሉ፣ ሕጂ እውን እንተ ዘይተመሊስካ ንበዓልቲ ቤትካ ኣብ ቅድሜኻ ክሓርዳ እየ እዩ። ደጊሙ ኣልኣዛር፣ ኣጆኹ ድሕሪ ቁሩብ ደቓይቕ ኣብቲ ዘይሓልፍ ሓጎስ ክንሕጎስ ኢና። ኣምላኽና ነዚ ክብሪ እዚ፣ ነዚ መስዋእቲ እዚ፣ ክሳብ ሎሚ መስዋእቲ ባጊዕ ክንስውእ ጸኒሕና፣ ሕጂ ግን መስዋእቲ ደቀይን መስዋእቲ በዓልቲ ቤተይን ህይወተይን እየ ንእግዚኣብሔር ዝስውኣሉ ኢሉ ክሳብ ብሰማእትነት ትሓልፍ ኣብ ጎና ኮይኑ እናዘመረ ኣጸናንዓ። ኣብ መወዳእታ ክቡር ጨርቂ ኣምጺኡ ብሽምዓ ጠሚዑ ብኡ ጠቕሊሉ ኣንዲዱ ኣቃጺልዎ እንጢያኮስ ንሊቀ ካህናት ኣልኣዛር። ስለዚ ብስጋ ብሓንቲ መዓልቲ ሸውዓተ ደቁን በዓልቲ ቤቱን ህይወቱን ዘሕለፈ ሰማእታተ ብሊት ዝብል ኣብ መቃብያን ዘይሓልፍ ቅዱስ ታሪኽ፣ እቶም ህዝቢ ኣምላኽ ናብ ኣምልኾ ጣዖት ከይከዱ፣ ኣምላኾም ከይክሕዱ ኣብነት ዝኾነ ንዘለኣለም ዝበርሁ ዘለዉ ሰማእታት ነዚ ዝኽሪ እዚ ስለ ዘሎ ሎማዓንቲ እያ ቅድስቲ ቤተ ክርስቲያን በታ ጸባብ ኣፍ ደገ ንምእታው ተጋደሉ ነዚ መልእኽቲ እዚ ኣቦና ዘመሓላለፉልና። ስለዚ ንመዘኻኸሪ ዝኣክል እቲ ምስዚ ርእስቲ እዚ ዝኸይድ ከጽንዓና ከበርትዓና ዝኽእል ጥቕስታት ኤርምያስ 21:8 ክልተ ኣፍ ደገ ከም ዘሎ፣ ክልተ መገዲ ከም ዘሎ፣ ምርጫ ንዓና ከም ዝተዋህበ፣ ብድሕሪኡ ኣብ ምሳሌ 14:12 ቅኑዕ ዝመስል መገዲ ከም ዘሎ፣ መወዳእትኡ ግን ጥፍኣት ከም ዝኾነ እሞ፣ ናብቲ መወዳእታ ጠሚትና ነቲ መጀመርያ ክንመርጾ ከም ዘለና ኣቦና ምሂሮምና። ብድሕሪኡ ኤርምያስ 6:16 በቲ ጥንታዊ መገዲ፣ በቲ ቅኑዕ መገዲ፣ በቲ ቅዱሳን ዝኸድዎ፣ በቲ ፍጹማን ዝኸድዎ መገዲ ክንከይድ ከም ዘለና፣ እቶም ህዝቢ ከምኡ ኢሉ ከም ዝመኸሮም፣ ንሳቶም ግን ብዝደለናዮ ኢና ንመላለስ ኢሎም ምርጭኦም ከም ዝመረጹ፣ በዚ ምኽንያት ከኣ 70 ዓመት ኣብ ባቢሎን ባሮት ከም ዝኾኑ እቲ ታሪኽ ኣቐሚጡ ኣሎ። ቀጺሎም ኣቦና ኣብ ቀዳማይ ጴጥሮስ 4 ካብ 12 ጀሚሩ፣ በቲ ንምፍታን ዝረኽበኩም ውዓ ሓዊ ሓድሽ ነገር ከም ዝበጽሓኩም ኮንኩም ኣይትገረሙ ኢሉ፣ ቅዱሳን ዝሓለፍዎ ምዃኑ፣ ክርስትያን ብመከራ ክስውድ ክርስትያን ብመከራ ክሕይል እምበር ብመከራ ክንሰዓር ከም ዘይብልና ኣቦና ካብ ቅዱስ ጽሑፍ ካብዚ ቅዱስ ንባብ ናይዚ ዕለት እዚ ጠቒሶም ምሂሮምና። ቀጺሎም ኣብ ዮሃንስ 15:5 ብዘይባኣይ ዋላ ሓንቲ ክትገብሩ ኣይትኽእሉን ኢኹም። ኣባይ ዘይጸንዕ ሰብ፣ ኣባይ ዘይጸንዕ ከምቲ ጨንፈር ኣብ ጉንዲ እንተ ዘይጸንዐ ዝነቅጽ ኣብ ሓዊ ኸኣ ዝድርበ፣ ኣባይ እንተ ዘይጸናዕኹም ሓንቲ ነገር ክትገብሩ ኣይትኽእሉን ኢኹም። ኣብ መወዳእታ ግሩም ዝኾነ ለበዋን ምኽርን ሕድርን ኣብ ቆሎሴ 2:8 ከም ናይ ክርስቶስ ዘይኮነስ ብልማድ ሰብ ብምህሮ ቁልዕነት እዛ ዓለም እዚኣ ሓደ እኳ ከይማርኸኩም ተጠንቀቑ ዝብል እዩ። ሰሚዕና ክንገብር ጌርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና። ደጊመ ነቦና ናብ ቀሺ ወልደ ትንሳኤ ስለቲ ብኦም ገይሩ ብኣንደበቶም ገይሩ ዝመሃረና፣ ዝመዓደና፣ ዝመኸረና፣ ተስፋ ዝሃበና መንፈስ ቅዱስ ናይ ባህሪ ምስጋና ኣብጽሓዮ። ነቦና ኸኣ ስለ ዘስምዑና ቃለ ህይወት የስምዓልና። እቶም ዝሰማዕና ኸኣ 30ን 60ን ሰናይ 100 ፍረ የፍርየልና። ጽባሕ ቀዳም ብምዃኑ ከምቲ ቀኖና ናይ ቅድስቲ ቤተ ክርስቲያን፣ ኩሉ ኣገልግሎት ናብ ቀዳመ ሰንበት ኣብ ንግሆ ስለ ትሰርዖ ቅድስቲ ቤተ ክርስቲያን ኣብ ክንዲ እዚ ናይ ምሸት ዝቐነየ ኣገልግሎትና ጽባሕ ካብ 6 ናይ ንግሆ ጀሚሩ እቲ ጸሎተ ነግህ ከም ዝካየድ ኣዘኻኽሮም ኢሎም ኣቦና መልእኽቲ ሂቦምና። ስለዚ እቶም ግዜ ዘለና ካብ ሰዓት 6 ጀሚርና ነቲ ኣገልግሎት ክንከታተሎ ናይ እግዚኣብሔር ቅዱስ ፍቓድ ይኹነልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኩኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍስ፣ ድሕነት ስጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና። ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ። ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ኣብ እግዚኣብሔር ተስፋ ምግባር ሰናዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ሰናይ እዩ። እግዚኣብሔር ግና መጸናንዒ እዩ። ቃልካ እንክንገር ክሰምዕ ጎይታየ በጃኻ፣ ቃልካ እንክንገር ክሰምዕ ጎይታየ በጃኻ፣ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ቃልካ ክንገር ክሰምዕ ጎይታየ በጃኻ፣ ቃልካ ክንገር ክሰምዕ ጎይታየ በጃኻ፣ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ቃልካ ክንገር ክሰምዕ ጎይታየ በጃኻ፣ ቃልካ ክንገር ክሰምዕ ጎይታየ በጃኻ፣ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ ከምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ ከምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ኣሜን። ብዝማሬ መላእኽቲ እተሓጎስካ እግዚኣብሔር ኣምላኽና፣ ብዝማሬና ድማ ተሓጎሰልና። ኣሜን። ሕጉስ ተሎ ይጸሊ፣ ዝጸበቦ ሕጉስ ተሎ ይዘምር፣ ዝጸበቦ ተሎ ድማ ይጸሊ ኢልካና። ከምኡ እግዚኣብሔር ኣምላኽና ኣብ ሓጎስና ትምስገን ኣምላኽ ኢኻ እሞ፣ ሓጎስ ምዃኑ ካባኻ ምዃኑ ፈሊጥና ኣብ ክንዲ ብኻልእ ብምስጋና መዝሙር ከነመስግነካ፣ ተጸበበና ድማ ካብ ምኽሪ ዓለም ምኽርኻ ስለ ዝበልጽ ድማ ብጸሎት ብእምነት ክንቀርበካ እስኻ ሓግዘና። እታ ጸባብ መገዲ ንምእታው ሓግዘና። ኣሜን። እታ ጸባብ መገዲ ንምእታው ሓግዘና። ኣሜን። እታ ጸባብ መገዲ ንምእታው ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ እታ ጸባብ መወዳእታኣ ብርሃን፣ እታ ጸባብ መወዳእታኣ ህይወት፣ እታ ጸባብ ድማ መወዳእታኣ ጽቡቕ እዩ እሞ እግዚኣብሔር ኣምላኽና፣ እቲ መጀመርያ ፈተናኣ ዘይኮነስ እቲ መወዳእታኣ ጽቡቕ ርኢና ብፈተነ በታ ጸባብ ክንሰግር ክንጋደል ሓይሊ ሃበና። ኣሜን። ኩሉ ግዜ ክንሰግር ድማ ኣሳግረና እስኻ። ኣሜን። ዘይብኣኻ ሓንቲ ነገር ክንገብር ኣይንኽእልን ኢና። ኣሳግረና ኢልና ናባኻ ተለጊብና ድማ ትገድፍ ትርሕርሕ ትሓድግ ኣምላኽ ኣይኮንካን፣ ከተሳግረና ኢኻ። ባዕልና ተዘይተፈሊና እስኻ ኣይትፍለየናን ኢኻ እሞ፣ ኣሜን። ምሳኻ ምጥባቕ ሕሸና። ኣሜን። ምሳኻ ምጥባቕ ሕሸና። ኣሜን። ምሳኻ ምጥባቕ ሕሸና። ኣሜን። ምሳኻ ጠቢቕና እታ ጸባብ መገዲ ሓሊፍና መወዳእታና ክጽብቕ ጎይታና ሕጂ እውን ርድኣና። ኣሜን። እዚ ጾም እዚ፣ እዚ ሱባኤ እዚ ከምቲ ንሃዋርያት ሕቶኦም ዝመለስካሎም ዝያዳ ንዓና ድማ ንዓለም ስዒርና ብመንፈሳዊ ዓወት ክንወጽእ ሕቶና እሞ ሕቶና ዝምልስ በታ ጸባብ የሕሊፉ ኣብ የማንካ ዘቐምጥ ጾምን ጸሎትን ሱባኤን ግበረልና። ኣሜን። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣሜን። ሓሚሞም ዘለዉ ፈውሰልና። ኣሜን። ሓዚኖም ዘለዉ ጸናንዓልና። ተጨኒቖም ዘለዉ ርህወሎም። ብስጋ ብነፍሲ ዝተኣስሩ ፍትሓዮም። ኣሜን። ፋሕ ዝበሉ ኣክቦም። ኣብ ጸበባ ንዘለዉ ድማ መሰሮ ፍጠረሎም። በዚ ሕማም ምኽንያት ኣብ ሙሉእ ዓለም ብስራሕ፣ ብናብራ፣ ብድራር እለት ዝተጨነቑ ብዙሓት ኣለዉ እሞ እግዚኣብሔር ኣምላኽና ኣብ ጨንቆም ንስኻ ምስኣቶም ኩን። ኣሜን። ካብ ህዝብና ጀሚርካ ግደፍ ኣብ ገዛ ተዓጽዮም ነዋርሕ ወፊሮም ውዒሎም እውን እኹል ድራር እለት ዘየምጽኡ ሕብረተሰብ እዮም ዘለዉና እሞ ንስኻ ምስኣቶም ኩን እግዚኣብሔር ኣምላኽና። ኣሜን። ንሕና ንኹሎም ኣይንበጽሖምን፣ ንስኻ ግና ትበጽሖም ኢኻ። ናይ ሰብ ንኹሉ ይኣክልን፣ ናትካ ግና ናይ ኩሉ ይኣክል እዩ እሞ፣ ኣታ ዝኣክል ደለካ ኣምላኽ፣ ኣታ ንኹሉ ተብጽሕ ኣምላኽ፣ ስለቶም ዘይብሎም ክትበጽሖም ንልምነካ ኣለና። ኣሜን። ስለቶም ዘይብሎም ክትበጽሖም ንልምነካ ኣለና። ኣሜን። ነዛ ናይ ፈተነ እዋን ድማ ኩልና ብእምነት ከይንወድቕ ካባኻ ከይንርሕቕ እግዚኣብሔር ኣምላኽና ኣሳግረና። ኣሜን። ሓይሊ ሃበና። ኣሜን። ሰላማዊት መዓልቲ ውዒልካና ኢኻ ነመስግነካ። ሰላማዊት ለይቲ ድማ ኣሕድረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕቡራን ሣህል ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ውስተ ኵሉ ሰማያት እግዚኦ መሐረነ ክርስቶስ ዝበል 12። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፉ ንመንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ዝበል 12። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣሜን። ኣሜን። ኣባ ባርክ። ደሓን ጠጠው ኣቢለ ኣለኹ ክመጽእ እየ። ጠጠው ኣቢለ ኣለኹ ንግዜኡ ክመጽእ እየ ዶክተር። ዶክተር ክመጽእ እምበር ዝኾነ ክስታይ ከይህልዎ። የለን ድዩ ዶክተር? እዎ፣ ምስ መጸስ፣ እወ፣ ምስ ወጸስ ደሓን ክነእትዎ ኢና። ቃል ህይወት የስምዓልና ኣቦና። ኣነ ጽቡቕ፣ ኣነ ጽቡቕ እምበር።